ፕሬዚደንት መንግስቲ ትግራይ ዶክተር ደብረጽዮን ገብረ ሚካኤል መበል 47 ዓመት በዓል 11 ለካቲት ተመልኪቶም ኣብ ዘመሓላለፍዎ መልእኽቲ ህዝቢ ትግራይ ኣብ ዝሓለፈ ዓመት ኣብ ሓንፈት ስምዒት ኮይኑ ዘብዕላ በዓል 11 ለካቲት ሎሚ ግን ክባ ጸላእቲ ንምፍጻሕ ዘኽእል ዓብዪ ዓቕሚ ፈጢርና ነብዕላ ኣለና ኢሎም ጸላእትና ገጢምና ዓብዪ ዓወት ዘመዝገብናሉ ነዚ ዓወት ዘምፅእ ግዚፍ ሰራዊት ዝሃነፅናሉ ዝወንናሉ ሰራዊትና ንልኡኹ ብቑዕ ኩሉ ዓይነት ፈተናውን ሓሊፉ መስተንክር ዝኾነ ዓወት ዘመዝገበ ብዙሕ ልምዲ ዘጥርየ ዓብዪ ዓቕሚ ዘሎ ንቐጻሊ ልኡኹ ድልው ዝኾነ ጸላእኽ ድምስስ ዘኽእል ቁመና ዘሎ ሓይሊ ዝወነናሉ እዩ ኣብ ዝተፈለየ ምዕራፍ ኮይና ኣብ ዝተፈለየ መድረክ ኮይና እነኽብሮ የካቲት 11 ኢና ኢሉ ዘሎ ህዝቢ ትግራይ ሒዝና ቀጻሊ ጉዕዞና ሓፂር ክንገብሮ ኢና ዝበሉ ዶክተር ደብረጽዮን መበል 47 ዓመት በዓል 11 ለካቲት ጸላእቲ ኣብ ዓለም ዝተፈንፈንሉን ህዝብን መንግስትን ትግራይ ዝሓሸ ዲፕሎማስያዊ ዓወት ኣብ ዝረኸብሉን ምዕራፍ ኮይና እነኽብሮ ዘለና መዋእል እዩ ኢሎም ደገፍቲ ህዝቢ ትግራይ ዝበዝሕሉ ጸላእቲ ምስ ጸላእቲ ኮይኖም ተሰሊፎም ዝነበሩ ዓድታት እውን ክልተ ሰለስተ ግዜ ዝሓስብሉ ምልስላስ እውን ዝረአይሉ ምሳና እውን ርክባት ዝጀመሩሉ ንሰላም ብፍላይ ዕድል ምሃብና ተቐባልነትና ብዝለዓለ ዝወስኸሉ ኣብዚ ተመስሪቱ እውን ብርክት ዝበሉ ርክባትን ዑደታትን ይግበር ከም ዘለውን እናርአና ኢና ለዚ ብድምር ጸላእትና ዝተቓልዕሉ ህዝቢ ትግራይን ቃልሱን ግን ደገፍቲ ናጥረየ ንሓየለ ኣብ ዝኽደሉ ኩነታት ኮይና ኢና የካት 11 ነብዕሎ ዘለና በዓል 11 ለካቲት ዓበይቲ ዓወታት ብምሕፋስ ተሰኒና ነብዕሎ ኣለና ዝበሉ ፕሬዚደንት ትግራይ ሕዚ ክባ ጸላእቲ ንምፍንፃሕን ሓራ ዘይወፀ ህዝብና ሓራ ንምውፃእን ኣብ ዘኽእል ልዑል ወተሃደራዊ ቁመና ኣለና ኢሎም ኣለዉ የካት 11 ብቐጻሊ ኣጠንኪርና ዕማምና ክነዕውት ክንሰርሕ ትፅኢት ይዝግበር ክባ ጸላእቲ ክንፍንፅሕ ክንሰብር ሓራ ዘይወፀ ህዝብና እውን ሓራ ክነውፅእ ቃል ንኣትወሉ ዝጀመርናዮ ቃልሲ መወዳእታ ክነብፅሕ ጸላእትና ክንድምስስ ዓወት የካቲት 11 ናይ ሕሉፍ እንታይ ኹን ሕዝቢ እውን መሊእና ኣማዕቢልና እንራግፀሉ ኩነታት ኮይና ኢና የካቲት 11 ንኽብር ዘለና ዶክተር ደብረጽዮን መላእ ህዝቢ ትግራይ ኣብ ሓደ ረቢቡ ብምቅላሱ ኣብ ወሳኒ ምዕራፍ በፂሑ ዘሎ ህዝባዊ መኸተም መሊእና ንምዝዛም ሕዝ እውን ኩልና ረቢብና ንጋደል ኢሎም